ዋይፋ ኮድ ከየትኻ ከመይ ጌርካ ትጥቀም ኣብነት ኣብ እንዳ ጎረቤት ይኹን ኣብ እንዳ ኣሕዋትኩም ወይ ኣብ እንዳ ቤተሰብ ዝኸድኩምሉ ዋይፋ ኮድ ሃበኒ ኢልካ ኣልፋቤት ትእቱ ወይ ከዓ ቁፅርታት ገሊ ነዊሕ ካፒታል ሌተር ስሞል ሌተር እንዳበልካ ቁሩብ ስለዘሸግር እዝታት ከ ወሰድካ ዋይፋ ከመይ ጌርካ ትጥቀም ነዝታት ከየትኻስ ከመይ ጌርካ ዋይፋ ትጥቀም እትብል ከርእኩም እየ ኣብኣኹ ወስለኩም መጀመሪያ ንገብሮ ኣብዛ ላዕሊ እዛ ዋይፋ ናይ ዋይፋ ምልክት ፀውድ ነብላ ሞ ከምዚ ይመፀልና ጥዑ እታ ኮኔክት ኮይና ዘላ ቴሌፎን ወይ እታ ኮኔክት ኮይና ዘላ ዋይፋ ኣብ ላዕሊ ቀዳሚ ትያ ክትመፀና እያ ድሓር ኣብዛ ጎድኒ ዘላ ናይ ሴቲንግ ምልክት ከባብ ንፀቕጣ ንዓ ምስ ፀቕጥናያ ኣብ ታሕቲ ኣብዚ ምልክት ዝገበርኩም ዘለኹም ኪውኣር ኮድ እዩ ዘሎ ንዓ ድማ ፀቕጣ ከምዚኣ ንገብራ ከምዚኣ ምስ ገበርና ንውድእ ብድሕሪኡ ንንገብሮ ነገር እንታይ እዩ ኣብታ ሓንቲ ቴሌፎን ክሪትና እታ ኮኔክት ዘይኮነት ኣብዛናትና ቴሌፎን ኮኔክት ክንገብራ ርኢልና ዘለና ኬድና ንከፍት ኣብ ኣክስተኩም እስኪ ኦኬ እዚኣ እታ ዋይፋ ደብላ ቴሌፎን ኮኔክት ኮይኑ ዘይኮነት ዘላ ማለት እዩ ኮኔክት ዘይኮነት ዘላ ኣክስተኩም እየ ንኣኻ ልክዕ ከምዚኣ ጌርና እታ ዋይፋ ንከፍታ ዋይፋ ምስ ከፈትና እያ ኣይንቲኣታ ደድንያ ዘለና ኮኔክት ክትከውን ደድንያ ዘለና እዚኣ እያ እንጂ ናይ ገሊኡ ናይ ገሊአን ቴሌፎናት ኣብኣ ምስ ፀቐጥና ልክዕ ኣብታ ሴቲን ትብል ልክዕ ከምዚኣ ትፀንሐና ከምዚኣ ናይ እዛ ስካን ትብል ማለት እዩ ስካን ክብሮ ማለት እዩ ድሓር ዓንተዎ ምስ ከፊትና ነርና ነዛ ቴሌፎን እዚኣ ልክዕ ከምዚኣ በዚኣ ጌርና ልክዕ ስካን ንገብራ ማለት እዩ ስካን ምስ ገበርናያ ዳይረክት ትኣቱ እጅ ክሪኢኩም እየ ስካን ክገብራ እየ ዳይረክት ከመላ ከምትኣቱ ክትርእዎ እያ ስካን ገይረ ኣለኹ ሪኢኹም ዳይረክት ኮይና ምክንያቱ ኣብዛ ምሳይ ዘላ ቴሌፎን ኣብዛ ሒዝያ ዘለኹ ቴሌፎን ስለ ስካን ዝገበርኳ ስካን ገብራ ከሎ ኸይራኹማን ግን ዳይረክት ኮኔክት ብሓፂራ ግበር ማለት እዩ ስለዚ ንሎም ዓንቲ ሒዘልኩም መፅኦ ዝነበርኩም እዚኣ ትመስል ተፈቲኩማ ላይክ ሸር ኣይትሕመቑ ኢኹም ቴንክዩ